ጎይታ እዩ። ኣሜን ዶ? ኣሜን ክሰምዕ። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ይመስገን። እምበኣር ናይ ሎማዓንቲ ኣርእስቲ ስብከተይ ሕጽር ብዝበለ ምስጢር ምውላድ እቲ ህፃን። እንታይ ዝብል? ምስጢር ምውላድ እቲ ህፃን። እቲ ህፃን ክውለድ እንድሕር ኮይኑ ምስጢር ኣለዎ። ኣየናይ ህፃን እዩ? መጽሓፍ ቅዱስ ክንርኢ ኢና። እምበኣር እዚ ህፃን እዚ ምውላዱ ምስጢር ዘለዎ እዩ። ክንደይ ጥዕም ወደይ እዚ ቃል። ምውላድ ናይቲ ህፃን ምስጢር ኣለዎ። ቅድሚ ናብቲ ምስጢር ዘለዎ ሓሳብ ክንመጽእ እግዚኣብሔር ዝተመስገነ ይኹን። እምበኣር ናብቲ መልእኽትና ክንሓልፍ፣ ምስጢር ምውላድ እቲ ህፃን ክንብል ከለና ኣቐዲምና ክንሪኦ ዘለና ሓደ ሓሳብ ኣሎ። ምስጢር ምውላድ ናይቲ ህፃን ዘበስር ሓደ መልእኽተኛ ኣሎ። መልእኽተኛ። እስከ እግዚኣብሔር መልእኽተኛ ይግበረኒ በሉ። እግዚኣብሔር ይጠቐመልኩም ከም መልእኽተኛ። ኣሜን። ግን እዚ መልእኽተኛ ሓደ ዓቢ መልእኽተኛ ክንሱ ካብ ስሙ ዝዓቢ መልእኽቲ ሒዙ ዝኸይድ ዘሎ። ሓዝዋ ኣሜን። ካብ ስሙ ዝዓቢ መልእኽተኛ ሒዙ ዝኸይድ ዘሎ። ኣሜን። እዚ ሓደ መልእኽተኛ ካብቲ ዘገርምሲ ንሱ ዓቢ እንዳበልናዮስ እቲ መልእኽቲ ግና ካብ ስሙን ካብ መንነቱን ይዓቢ። ኣሜን። ሃሌሉያ። ስም ኣምላኽና ዝተመስገነ ይኹን። ክብሪ ንኣምላኽ ይኹን። እዚ ጥራይ እውን ኣይኮነን። እዚ መልእኽተኛ ናብ ሓደ ቦታ እዩ ተላኢኹ፣ ተኣዚዙ። ተኣዚዙ። ናበይ? ናብ ሓደ ቦታ እስከ በሉ። እዚ መልእኽተኛ እምበኣር ብጽፉፍ፣ ብስሉጥ፣ ብዘይ ምድንጓይ ነቲ መልእኽቲ ናብ ዝግባእ ቦታ ከብጽሕ ትኽ ኢሉ ናብታ ዝተላእኸላ ምድርን ሃገርን ቤትን ከምርሕ ጀሚሩ። ከምርሕ ጀሚሩ። እቲ መልኣኽ ድማ ምውላድ ምስጢር ናይቲ ህፃን ከዘንቱ ጀሚሩ። ሉቃስ ምዕራፍ 1 ኩላትና ክንኸይድ ኢና። ኣብኡ ዘሎ እቲ ምስጢር ምውላድ ናይቲ ህፃን። ብሻድሸይቲ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ። ኣሜን። እዚ መልኣኽ እግዚኣብሔር እምበኣር ካብ ኣምላኽ ተላኢኹ ናብ ሓንቲ ገሊላ እትበሃል ናዝሬት፣ ናብ ሓንቲ ድንግል ማርያም እትበሃል ንኣምላኽ እትፈርህ፣ ንሓደ ሰብ ግና ተሓጽያ ዘላ መርዓት ክንብላ እንኽእል ወይ ሕጽይቲ እዩ መልእኽቲ ሒዝላ ዝኸይድ ዘሎ። እግዚኣብሔር ካብ ሰማይ ይጠምትኩም። ኣሜን። እግዚኣብሔር ካብ ሰማይ ይጠምትኩም። ኣሜን። እቲ ዘገርም ኣምላኽ ኣብ ሰማይ ኮይኑ ንማርያም ጠሚትዋ። እቲ ዝኸበረ ነገር፣ እቲ ዝኸበረ መልእኽቲ ኣብ ቤት ዮሴፍ፣ ኣብ ማርያም ክወድቕ እግዚኣብሔር ሓሊኑ። እግዚኣብሔር ዝተመስገነ ይኹን። ንሳ ንዮሴፍ ሰብኣይ ዝበሃል ሰብኣይ ካብ ቤት ዳዊት እተሓጽየት እያ። ስም እታ ድንግል እቲኣ ኸኣ ማርያም እዩ። እቲ መልኣኽ ናብኣ ኣትዩ፣ ኣንቲ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ባህ ይበልኪ፣ ካብ ኣንስቲ ብርኽቲ ኢኺ በላ። ዋው! ካብ ዘሎ ፍጥረት ብሩኻት ኮን ኢኹም። ብክርስቶስ የሱስ ብሩኻት ኢኹም። ኣሜን። ኣቲ ምልእተ ጸጋ ኢልዋ። ምልኣት ጸጋ የሱስ ክርስቶስ ኣብ ውሽጥና ዝተቐመጠልና ህዝቢ ኢና። ኣሜን። ስለዚ ማርያም ግና ካብ ኣምላኽ ዝተቐበለቶ ጸጋ ነይርዋ። ከምዚ ናተይ ናትኩም ዘይኮነ፣ ብምልኣት ናይ ክርስቶስ ጸጋ ካብ ኣምላኽ፣ በቃ ጻድቕ ብምዃና ንኣምላኽ እትፈርህ ሃረር እትብል ድንግል ምስ ነበረት፣ ኣምላኽ ጸጋ ኣብዚሕላ። ኣምላኽ ኣብ ዘመንና ጸጋ የብዝሕ። እግዚኣብሔር ዝተመስገነ ይኹን። ንሳ ምስ ረኣየቶ በቲ ዘረቡ ሰንበደት፣ በቲ ዘረቡ ሰንበደት። እዚ ከምዚ ዝበለ ሰላምታ እንታይ ኮን ይኸውን ኢላ እውን ሓሰበት። ማርያም ዝመጻ ዘሎ ሰላምታ ኣብ ህይወታ ፍልይ ዝበለ ሰላምታ እዩ። ኣስተማቒራቶ ዘይትፈልጥ ሰላምታ እዩ። ጥዒማቶ ዘይትፈልጥ ሰላምታ እዩ። ኣብ ከባቢኣ ብርሃንን ድምቀትን ፍሉይ ዝበለ ክብርን ዝመልኦ ናብራን ድምፅን እያ ትሰምዕ ዘላ። እዚ ነገር እዚ እንታይ እዩ? ሰንበደት ይብለና። ሓደ ሓድሽ ነገር ኣብ ህይወታ፣ ሓድሽ ነገር ኣብ ህይወትኩም ይብዛሕ። ካብ ኣምላኽ ዝኾነ ሓድሽ ነገር ኣብ ህይወትኩም ይብዛሕ። መልኣኽ እግዚኣብሔር እምበኣር መልእኽቱ እዚ ኢልዋ። እቲ መልኣኽ ከኣ በላ፣ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ፣ ኣይትፍራሕ። ጸጋ ኣምላኽ ዝተቐበልካ ህዝቢ ኢኻ፣ ኣይትፍራሕ። እስከ ኣይፈርህን እየ በሉ። ኣብ ዘመነይ ኣይፈርህን እየ በሉ። ብውሉደይ ኣይፈርህን እየ በሉ። ብዓሌተይ ኣይፈርህን እየ በሉ። ብናብራይ ኣይፈርህን እየ በሉ። ብኹነታተይ ኣይፈርህን እየ በሉ። ብዓመታተይ ኣይፈርህን እየ በሉ። ብኹነታት ወቕቲ ናይዛ ምድርን ናይዛ ዓለምን ኣይፈርህን እየ በሉ። ጸረ ክርስቶስ እንተተገልጸ እኳ ኣይፈርህን እየ። ኣሜን። እቲ ሓያል ምሳይ ስለ ዘሎ፣ ምሳኹም ስለ ዘሎ፣ እግዚኣብሔር ዝተመስገነ ይኹን። ኣይትፍርሂ ኢልዋ። እንሆ ክትጠንሲ ወዲ እውን ክትወልዲ፣ ስሙ ኸኣ የሱስ ክትሰምይዮ ኢኺ። ክትጠንሲ ወዲ እውን ክትወልዲ፣ ስሙ ኸኣ መድሓኒ ይብላ ኣሎ። የሱስ ክትሰምይዮ ኢኺ። መድሓኒ እዩ እቲ ዝውለድ፣ መድሓኒ እዩ እቲ ዝውለድ። ካብ ህይወትኩም ዝወፅእ ምድሓን ንብዙሓት ይኹን። ካብ ከርስኹም ዝወፅእ ምድሓን ንብዙሓት ይኹን። ካብ ከርስኹም ዝወፅእ ለውጢ ንብዙሓት ይኹን። ካብ ማሕበርኩም ዝወፅእ ለውጢ ንብዙሓት ይኹን። ካብ ምድርና ዝወፅእ ለውጢ ንብዙሓት ይኹን። ኣሜን። እግዚኣብሔር ዝተመስገነ ይኹን። ምድሓን ንህዝቡ ክኸውን እዩ። ኣሜን። እምበኣር ምስጢር ናይቲ ህፃን ክገልጸላ እዩ ጀሚሩ። ከም ማንም ዝውለድ ህፃን ኣይኮነን። መልኣኽ እግዚኣብሔር መልእኽትኻ ክቕበሎሲ ሕቶ ኣለኒ። እዚ ነገር እዚ ከመይ ኢሉ ይኸውን? ኣነ ጥንስቲ እምበር ሰብኣይ የብለይን። ዮሴፍ ድማ ምሳይ ኣብ ዓራት ኣይደቀሰን። ድንግል እየ ዘለኹ። እዚ ነገር እዚ ክኸውን ከመይ ኢሉ ይኽእል? ትርእይዎ ኣለኹም? ሕቶኣ ንጹር ሕቶ እያ ትህቦ ዘላ። ካብ ሰማይ ዝመጽእ ዘሎ መልእኽቲ ምስጢር ዝሓዘ ንወዲ ሰብ ንኽቕበሎ ዝኸብድ እዩ። ምስጢር ዝገልጽ ኣምላኽ ግን ምሳይን ምሳኻትኩምን ኣሎ። እስከ በሉ ኣሜን፣ ሃሌሉያ። ምስጢር ዝገልጽ ምሳይን ምሳኻትኩምን ኣሎ። ዘይተረዳእኪ ምስጢር፣ ዘይተገለጸልኪ ምስጢር ሓደ ነገር እዩ። መንፈስ ቅዱስ ክሓድረኪ፣ ሓይሊ እቲ ልዑል ከኣ ከጽልለልኪ እሞ፣ እቲ ዝውለድ ህፃን ወዲ ልዑል ኣምላኽ ክበሃል እዩ። ንሱ ኸኣ መድሓኒ ክኸውን እዩ። ኣሜን። እቲ ምስጢር እምበኣር ካባኺ ኣይኮነን፣ ካብ ዮሴፍ ኣይኮነን። ንስኺ እውን እትዓይየን እትሰርሕየን ነገር የለን። እቲ ምስጢር ናይ ኣምላኽ እዩ። እቲ ዕዮ ናይ መንፈስ ቅዱስ እዩ። ናብ ውሽጥኺ ምስ ኣተወ ንሱ መስርሕ ገይሩ ብሉጽ ህፃን ካብ ከርስኺ እንታይ ክኸውን እዩ? ክወፅእ። ንሱ እንታይ ክገብር? ከድሕን። እስከ በሉ ሃሌሉያ። መድሓኒ ክኸውን፣ መድሓኒ ክኸውን። እሞ ምስጢር ምውላድ ናይዚ ህፃን እዚ እንታይ እዩ? እቲ መስርሕ ተፈፂሙ። ምስጢር እንታይ እዩ? ፍቕሪ እስከ በሉ። ምስጢር ምግላፅ ናይቲ ህፃን ወይ ምውላድ ፍቕሪ ጥራይ። ፍቕሪ። ዓብዩ ክጉብዝ ከም ማንም ሰብ ኣይኮነን። ካብ ኣምላኽ ክቕበሎ ዝደለዮ ብምውላዱ ኣይኮነን። ክወርሶ ዘለዎ ካብ ኣምላኽ ብምውላዱ ኣይኮነን። ንሱ ርእሲ ማእዝን ኮነ ዝበሃል ኣይኮነን። እዚ ኩሉ እዚ ከይተወልደ እዩ። ኣሜን ዶ? ንሱ ኣምላኽ እዩ። ከይተወልደ ህፃን ኮይኑ ናቱ እዩ። ንሱ ኣምላኽ እዩ። ወናኒ ኩሉ እዩ። በዓል ንብረት እዩ። በዓል ስልጣን እዩ። ገባሪ ኩሉ እዛ ምድሪ እዚኣ እዩ። ብቓሉ ዓለም ጸኒዓ ትነብር ኣላ። እሞ ንምንታይ ክውለድ ኣድልይዎ? ምስጢር ናይቲ ህንፃ ፍቕሪ። ፍቕሪ ዘይኮነ ንሱ፣ እወ ፍቕሪ። ፍቕሪ ክንሱ ግና ከም ሰብ ብፍቕሪ ክግለጽ ደልዩ። ኣሜን ዶ? እቲ ኣምላኽ ብመለኮታዊ ጥራይ ንደቂ ሰባት ዝግለጸሎም ዝነበረ ፍቕሪ ከም ሰብ ከማይን ከማኻትኩምን ሰብ ኮይኑ ፍቕሪ ከርኢ ደልዩ። ንመን? ነቶም ዝወደቑ፣ ነቶም ዝጠፍኡ፣ ነቶም ዝዓመፁ። ሃሌሉያ። ክርስቶስ ንዓይ ንዓኻትኩምን ብፍቕሩ ካብ ጸልማት፣ ካብ ውድቀት፣ ካብ ጥፍኣት፣ ካብ ዝተፈላለየ ባርነት ጸልማት ብኢዱ ስሒቡ ብናይ ህይወቱ ዋጋ ኣድሒንና። ኣሜን። ንሱ እንታይ እዩ? ፍቕሪ እዩ። ሮሜ 5 ጳውሎስ ከምዚ ኢሉ፣ ገና ዓመፅቱ ኮለና እዩ። እንታይ ኮለና? ዓመፅቱ። ሰብ ንዓማፂ እዩ ህይወቱ ክኸፍል ይኽእል የለን ኢልዎ። ምናልባሽ ኣብ ክንዲ ፈታዊ እዩ። እዚ ኸማን ጫና ዝብሉ ኣለዉ። ከምኡ ከጋጥም ይኽእል እዩ። ነገር ግና ፍቕሪ ኣምላኽ ሕልፍ ዝበለ እዩ። የሱስ ክርስቶስ ግና ኣብ ክንዳይን ክንዳኹምን ንሱ ስሌና መይቱ፣ ንሱ ስሌና ተቐጥቂጡ፣ ንሱ ርጉም ኮይኑ ኣብ መስቀል ተሰቒሉ። ንጉስ ኮይኑ ይተሰቕለን። ደቂ እስራኤል ምስ ብዙሓት ሊቃውንትን ካህናትን ክሰቕልዎ ከለዉ፣ እዚ ኣብ ቅድሚ ኣምላኽ ዝወደቐ ሰብ ሓጥእ እዩ፣ ክስቀል ይግብኦ እዩ ኢሎሞ። ክስቀል ከሎ ግን ምስክር ኣምላኽ ክሓድግ ደልዩ። እዚ ንጉስ ኣይሁድ እዩ ዝብል ተጻሒፍሉ። ደቂ እስራኤል ኣይኮኑን፣ ምስክር ኣምላኽ ይስከበሉ። ምስክር ኣምላኽ ብሓይሊ እዩ ተጻሒፉ። እዚ ንጉስ ኣይሁድ እዩ ኣይኮነን እንተበሉ፣ ንሱ ግና ንጉስ ኣይሁድ እዩ። ኣሜን። እግዚኣብሔር ዝተመስገነ ይኹን። እቲ ፍቕሪ ዝኾነ ኣምላኽ ንሱ ግና ንጉስ ኣይሁድ እዩ። እግዚኣብሔር ይባረኽ። እምበኣር ፍቕሪ እንታይ እዩ ዝገብር? መደምደምታ ቃልና። ፍቕሪ እንታይ እዩ ዝገብር? ናብ ቤት ወይኒ የእትወካ። መሃለይ ከምኡ ኢላቶ ኣላ። 2:4። መሃለይ 2:4። ናብ ቤት ወይኒ ኣእተወኒ። ሰንደቕ ዕላምኡ ኣብ ልዕለይ ፍቕሪ እዩ። ኣምላኽ ናብ ቤት በረኸት የእትወካ። ናብ ቤት ወይኒ ክብል ከሎ ናብ ቤት በረኸት ማለት እዩ። ናብቲ ሃብቲ ኣምላኽ ዝርከበሉ ምድሪ ማለት እዩ። እግዚኣብሔር ዝተመስገነ ይኹን። ናብ ግራት ኣምላኽ ይወስደና ማለት እዩ። ክብሪ ንኣምላኽ ይኹን። ኣብ ግራት ኣምላኽ ንበሩ። ኣሜን። ሃብቲ ኣምላኽ ይብዝሓልኩም። ወይኒ ኣምላኽ ይብዝሓልኩም። ናብ ቤት ወይኒ ኣእተወኒ ምስ በለ፣ ሰንደቕ ዕላምኡ ኣብ ልዕለይ እንታይ እዩ? ፍቕሪ። ፍቕሪ። ንሱ ፍቕሪ። የሱስ እንታይ እዩ? ፍቕሪ። እስከ በሊ። ፍቕሪ በሉ። እግዚኣብሔር ዝተመስገነ ይኹን። የሱስ ፍቕሪ። እምበኣር እዚ ፍቕሪ ህፃን፣ እዚ ፍቕሪ ዝኾነ ህፃን ገና ኣብ ማህፀን ማርያም እንከሎ፣ ማርያም ኣሜንን እወን ይኹነለይ ምስ በለት፣ መልኣኽ እግዚኣብሔር ከኣ ብዛዕባ ቤተሰባ ዘላ ኤልሳቤጥ ሰይቲ ዘካርያስ ምስ ኣካፈላ፣ ብኡ ንብኡ ተቐላጢፋ ናብ ምድሪ ይሁዳ ከደት ይብለና። እግዚኣብሔር ዝተመስገነ ይኹን። ናብ ሓንቲ ዓዲ ከይዳ ኸኣ ናብ ቤተሰባ ዘላቶ ናብ ኤልሳቤጥ እናጎየየት እንተኸደትሲ፣ ኤልሳቤጥ ግና ብሓጎስ ኣብ ውሽጣ ዝነበረ ዮሃንስ ክብል ጀሚሩ። ሃሌሉያ! ሃሌሉያ! እቲ ምስጢር፣ እቲ ህፃን ኣብ ከብዲ ከሎ ክሰርሕ ጀሚሩ። እቲ ህፃን፣ እቲ ምስጢር ዘለዎ ህፃን የሱስ ኣብ ከብዲ ኣዲኡ ከሎ ክሰርሕ ጀሚሩ። መስርሕ ጀሚሩ። እንታይ ክገብር ጀሚሩ? ንዮሃንስ ከሰራስሮ ጀሚሩ። ከብዲ ኤልሳቤጥ እንታይ ክገብር ጀሚሩ? ብሓጎስ ክሰራሰር ጀሚሩ። ሃሌሉያ! እግዚኣብሔር ዝተመስገነ ይኹን። ትርእይዎ ኣለኹም? ክብሪ ንኣምላኽ ይኹን። ንምቕባል ኣጋይሽ ተቐዳደሙ ይብለና። ትርእይዎ ኣለኹም? ክትቕበላ ኢላ ምስ ወፀሲ፣ ኣታ ክትቕበላ ኢላ ምስ ከደሲ፣ እቲ ዝመጽእ ዘሎ ጋሻ መልኣኽ እግዚኣብሔር የሱስ ሒዙ መጺኡ። እታ ትኸይድ ዘላ ማርያም ጋሻ ኮይና ናብ ካልእ ምድሪ ክትኸይድ ኮላ ኣብ ውሽጣ የሱስ ሒዛ ከይዳ። ኣነ ንስኻትኩምን ከኣ ናብ ሓወይ ሓፍተይ ክኸይድ ከለኹ የሱስ ሒዘ እየ ዝኸይድ እስከ በሉ። የሱስ ሒዘ እየ ዝኸይድ በሉ። ናብ ቤቱ የሱስ ሒዘ እየ ዝኸይድ። ኣሜን። ቤት በረኸት ሒዘ እየ ዝኸይድ፣ ቤት ሽሻይ ሒዘ እየ ዝኸይድ፣ ቤት ጠሊ ሒዘ እየ ዝኸይድ። ኣሜን ዶ? እግዚኣብሔር ዝተመስገነ ይኹን። ንሱ ንዘለኣለም ፍቕሪ እዩ። ኣሜን። የሱስ ንዘለኣለም እንታይ እዩ? ፍቕሪ እዩ። እግዚኣብሔር ዝተመስገነ ይኹን። በዚ ፍቕሪ እዚ ንህይወትኩም ኣስተማቒርኩም ተሓጎሱ። ብዙሓት ዘይረኸብዎ ኣነ ንስኻትኩምን ረኺብናዮ። ምስጢር ምውላድ እቲ ህፃን ፍቕሪ የሱስ ክርስቶስ እዩ። ንዓይን ንዓኻትኩምን ስለ ዘፍቀረ ምስጢር ምውላድ ናይቲ ህፃን ኣድልዩ። ኣምላኽ ይባርኩም። ሃሌሉያ።